ሰላም ወሰናይ ንዓኻትኩም ይኹን ሰማዕትን ተኸታተልትን መደቃሻ ኣለኹም። ኣብ ህይወትኩም ጥዕናን ሓጎስን ኣብ ስራሕኩም ድማ ዓወትን ኣሳለጦን ክኾነልኩም ሰናይ ምንዮቴ ናባኹም ዘብሎ ዘለኹ ኣዳላውን ኣቕረብን ናይዛ መደብ ሓወኹም ኣማንኤል ካብ ከተማ ኣርቦን ስዊዘርላንድ እየ። መደብ ጋሻ ሎሚ ናይ ሌላን ፍልጠትን መደብ ኮይና ምሳይ ክትፀብሕ ድማ ብክብሪ ይዕድመኩም። ንሃገር ክማዕብሉ ክማዕብላ ዝፀደፉ ዝፀደፋ ንመፃኢና ዝሓስቡ ዝሓስባ ዝፈላሰፉ ዝፈላሰፋ ዝምህሩ ዝምህራ ዝምሃሩ ዝምሃራ ዘንብቡ ዘንብባ ዝፅሕፉ ዝፅሕፋ ኣለውና ኣለዋና። እዚ ኣብ ስእሊ ንሪኦ ዘለና ቆልዓ ኣብ ዓለም እቲ ኣብ ፍርዲ ንሞት ዝተፈርደ ዝነኣሰሰ ሙሉእ ስሙ ጆርጅ ሲቲኒ ጁኒየር ይበሃል። ዕድሚኡ ኸዓ 14 ዓመታት ጥራዩ ዝነበረ ሓደ መዓልቲ ቢትንሜሪን ዝበሃላ ጓል 7 ዓመትን ጓል 11 ዓመትን ኣሕዋት ኣብ ጎረቤቱ ዝነብራ ዝነበራየን ኣብ ገዝአን ሞይተን ተረኺበ ናይ ሕጊ ኣኽበርቲ መፂኦም ንጆርጅ ብገበን ይኸስዎ ንቤተሰቡ ናይ ፍርዲ ጉዳይ ከይካተተሉ ኣብ ቤት ፍርዲ ንኸይርከቡ ጠበቓ እውን ከይግበረሉ ድሕሪ ምኽልካል ካብቲ ዝነብረሉ ዝነበረ ከተማ ኣውፂኦም ን81 መዓልትታት ኣሲሮም እዮም ናብ ፍርዲ ኣቕሪቦሞ። ንሱ ግን ኣብ ፍርዲ ኣብ ዝቐረበሉ ግዜ ንጹህ ከም ዝኾነ ገበን እውን ገይሩ ከም ዘይፈልጥ ንምንጋር ናይ ሃይማኖት መፅሓፍ ካብ ኢዱ ይፈሊ ኣይነበረን። ኣብቲ ግዜ እቲ ግን እቶም ካብ ህዝቢ ወፂኦም ኣባላት ቤት ፍርዲ ዝነበሩ ኩሎም ፀዓዱ ነበሩ እሞ ጸሊም ብምዃኑ ጥራይ ናይ ቃል ፍርዶም ኣብ ውሽጢ 10 ደቓይቕ ፈረዱ። ሓደ እኳ ሰብኣውነት ተሰሚዒዎ ይግባይ ዝበሎም ሰብ ከዓ ኣይነበረን። ወዲ 14 ዓመታት ጆርጅ ከዓ በቲ ናይ ሻንጎ ዓሌትነት ፍርዲ መሰረት 5380 ቮልት ካሬንት ኣብ ርእሱ ተገጢሙሉ ብኤሌክትሪክ ተቐቲሉ ንሓደ ወዲ 14 ዓመታት ብ5380 ቮልት ካሬንት ድሕሪ ምቕታሎም ድሕሪ 70 ዓመታት ህፃን ጆርጅ ብሓደ ናይ ደቡብ ካሮላይኖ ዳኛ ምፅራይ ንጹህ ምንባሩ ተረጋጊጹ። ጆርጅ ንጹህ እዩ ነይሩ። እዚ ታሪክ እዚ ዓለም ብዙሕ ተማሂራት ድልያ። ንሕና ኸ ካብዛ ፅሕፍቲ እንታይ ንምሃር? ዓሌትነት ካብቲ ነዚ ዓለም ኣብ ድርኮኺት ምስናት ኣብፅሕዋ ዝነበረ ዓብዪ ሕማም እዩ። እቲ ብዓሌትነት ዝሓስብ ሓራ ኣይኮነ ናይ ርእሱ ሓርነት የብሉን ጥራይ ዘይኮነ ንናይ ካልኦት ሓርነት ዝፀባ ሓደገኛ እውን። ዓሌትነት ክንብልን ከለና ግን ከምቲ ኣብ ካልኣይ ኩናት ዓለም ሚልዮናት ዝመትሉን ዝተመዛበሉሉን ጥራይ ዘይኮነ ንዓና ንኣሽቱ ደቀቕቲ ዝመስሉና ተግባራቶምን መሰረቶምን ዓሌትነት እንተኾነ ሓራ ኢና ክበሃል ኣይከኣለን። ኣእምርኡ ንስነ ፍልጠትን ማዕርነትን ፍትሕን ከዲዑ ጮኾና ዓሌት ኣብ ርእሲ ዓሌት ክቕበል ክፉት ብምግባሩ ኣብ ኣእምርኡ ድንቁርና እምበር ሓረት ከም ዘየነግስ የመልክተልና። ዓሌትነት ስምዒታዊ ይገብረካ። ዓሌትነት ንምስተውዓልካ የጥፎ። ዓሌትነት ሰብኣውነት ከም ዘይስምዓካ ይገብር። ጉጉይ ፍርዲ ከም ትፈርድ ድማ ይገብረካ። ሰላምን ጥዕናን ንዓኻትኩም ይኹን ተኸታተልትን ሰማዕትን መደብ ጋሻ ኣሎ። ንሎሚ ዘዳለኽዎ መደብ ኣብዚ ወዲእ ኣለኹ። ሳብ ኣብ ቀጻሊ ንራኸብ። ሰሰናይ ኣለውና ኣለዋና። ንሃገር ክማዕብሉ ክማዕብላ ዝፀደፉ ዝፀደፋ ንመፃኢና ዝሓስቡ ዝሓስባ ዝፈላሰፉ ዝፈላሰፋ ዝምህሩ ዝምህራ ዝምሃሩ ዝምሃራ ዘንብቡ ዘንብባ ዝፅሕፉ ዝፅሕፋ ኣለውና ኣለዋና።